ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ሰላም እንዳ ሰመረ፣ ከመይ ትኾኑ ኣለኹም? ኩሉ ሰላም ድዩ? ጥዕናኹም ሰላም ክትህልዉ ተስፋ ንገብር። ንሕና ድማ ንዓኹም ይበቅዕ እዩ ዝበልናዮ ዝተፈላለየ ትሕዝቶታት ዝሓዘለ መደባት ኢና ሒዝና ቀሪብና ዘለና። ላይክ፣ ኮመንት፣ ሳብስክራይብ ኣይትረስዑ። ኣብታ ኮመንት ዌልካም እንተልኩምና ንዓና ዓባይ ሓገዝ እያ። ንሕና ድማ የቐንየልና ክንብለኩም ኢና። እሞ ናብቲ ንሎሚ ዘዳለናዮ ትሕዝቶታት ከነስግረኩም፣ ሰናይ ምክትታል። ፍርሒ። ሰባት ብዝተፈላለየ ምኽንያት ኢና እንፈርሕ። ኣብ ውጽኢት ተግባራትና በጺሕና ግን ብሓደ ነገር ከም እንፈርሕ ፍሉጥ እዩ። ተግባራትና፣ ሓሳብና፣ ዕዮና ውጽኢት ኣልቦ ምስ ዝኸውን ፍርሕን ምጥርጣርን ወይ ከም ሕርቃን ዝኣመሰሉ ኣሉታውያን ስምዒታት ይስምዑና። እዞም ስምዒታት እዚኣቶም ካልኦት ፍርሒ ዝፈጥሩልና መሰልቶም ስምዒታትን ንውድቀት ክንቅበላ ስለ ዘይንደሊ ዝስዕቡ እዮም። ፍርሒ ውድቀት ብሓፈሻ ክልተ ገጻት ኣለዎ። እቲ ሓደ ውጽኢት ተግባርና ጭቡጥ ዓወት ከም ዘይህበና ምስ ረኣና፣ እቲ ሓደ ድማ ከሎ ገና ከጋጥም ብዝኽእል ውድቀት እንፈርሖ እዩ። እቲ ዘገርም ግን ሰባት ከይንወድቕ ጥራይ ዘይኮነ ብዓወት እውን ንፈርሕ ኢና። ሓደ ዝሓሰብናዮ ግን ከኣ ግዙፍ ዓወት መጸ መጸ ኣብ ዝበሃለሉ ዋላ እውን ምስ ጨበጥናዮ ፍርሒ ይስምዓና። እዚ ዓንቀጽ ንኽልቲኡ ገጻት ፍርሒ ማለት ፍርሕን ዓወትን፣ ፍርሕን ውድቀትን ክድህስስ እዩ። ቀዳማይ፣ ፍርሒ ውድቀት። ውድቀት ሓደ ካብቶም ንሰባት ካብ ዓወት ዘዕንቅጹ ባእታታት እዩ። ኣነ ዝበለ ሽቶ ሰሪዕካ፣ ዓቕሚ እውን እናሃለወካ ብሰንኪ ከይትወድቕ ምፍራሕካ ካብ ዘለኻዮ ምንቕ ከይበልካ ክትተርፍ ትኽእል። ሰኣን ዓቕሚ ክትወድቕ እንከለኻ ሓላል ክበሃል ይከኣል እዩ። ጸጋን ዓቕምን እናሃለወካ ብሰንኪ ፍርሒ ስቕ ክትብል ግን ክፍኣቱ መዳርግቲ ይብሉን። ካብ ከይፈተንካ ምፍሻል ዝዓቢ ውድቀት የለን። ናይ ገለናንካ ካብ እንቋቑሖ ከይወጽእ ከም ዝፈርሕ ጫቑት ንነገራት ኣብ ክንዲ ፊት ንፊት ተሓቢእና ክንዕዘቦ ኢና እንመርጽ። ዓለም ከኣ ንዝረኣየቶ እምበር ንዝተሓብአ ዝኸውን ግዲ ይብላን። ንኣብነት፣ ቅርጽኻ ክተመዓራሪ ወይ ክብደትካ ክትቅንስ ትሓስብ ኣለኻ። እዚ ንምግባር ኣመጋግባኻ ትቕይር። እንተኾነ መሳርሕትኻ፣ ብጾትካ ወይ ካልእ ፈለጥትኻ፣ "ኦይ፣ ኣይበልዕን እየ ዝበለ ከይከፍል ኢሉ እዩ።" ወይ ድማ፣ "እዚ ኩሉ ገንዘቡስ ንምንታይ ክኾነ እዩ? እዚ ቁርዲድ ዘይወጸሉ ጠማዕ እንድዩ?" ከይብሉኻ ብምስካፍ ካብ መደብካ ትወጽእ። ስክፍትኻ እውን ሓደ መልክዕ ፍርሒ እዩ። ናይ ከይብሉኒ ከይንጸል ፍርሒ። ተቐባልነት ዘይብልካ ዓይነት ሰብ ከይትኸውን ስለ እትፈርሕ እቲ ዝሓሰብካዮ ትገድፎ። ኣብ ከም ጸቕጢ ደምን ካልኦት ክንክን ዝደልዩ ሕማማትን ዘለዎም ሰባት ዝረአ ተርእዮ እውን ተመሳሳሊ ፍርሒ ኣሎ። "እንታይ እዩ ኸ ጨው ኣይተብዝሑለይ፣ ሽኮር ኣውሕዱለይ ኢልካ ዘረባ?" ከይበሃሉ ወይ እውን "ስጋ ተሓሪዱ እንከሎስ ንዓይ ክብሉ ዶ ሽሮ ከፍልሑ ኮይኖም?" ዝብል ሓልዮት ዝተሓወሶ ፍርሒ ሒደት ከም ዘሎ ንኹልና ግሉጽ እዩ። ኣብ መወዳእታ ከገድስ ዘለዎ ግን እቲ ውጽኢት እዩ። እትወስዶ ስጉምቲ ይጠቕመካ ድዩ ይጎድኣካ? የዐውተካ ድዩ የውድቐካ? ብንጹር ክትምልሶ የድሊ። ዓይነት ብዘየገድስ ንፍርሕኻ ክትፍውሶ እንተኾይንካ ቅድም ቀዳድም ክትገጥሞ ከም ዘለካ እመን። እዚ ምስ ገበርካ እቲ ልክዕ ጠንቂ ምልላይ የድሊ። ስለምንታይ እየ ዝፈርሕ ዘለኹ? ብኸመይ ከ ክፈትሖ እኽእል? ክትብል ኣለካ። እቲ ፍታሕ ኣብ ሓጺር ወይ ድንጉይ ዝበለ ግዜ ክመጸካ ይኽእል እዩ። ሓንትን ክትውሰድ ዘለዋን ስጉምቲ ግን ካብ ምፍታን ዘይምቑጣብ እያ። ምኽንያቱ ምፍታን ናይ ዓወትን ውድቀትን ክልተ ዕድላት ኣለዎ። ኣብኡ እቲ ውድቀት ናቱ ትምህርትን ተመክሮን ሓዲግልካ ክኸይድ እንከሎ፣ ዘይምፍታን ግን ዝኾነ ነገር የብሉን። ካልኣይ፣ ፍርሒ ዓወት። እዚ ኣበሃህላ ኣንጻር ወይ ብግልባጥ ናይዛ ኣቐዲምና እተገልጸት ፍርሒ ውድቀት ይመስል ይኸውን። ግደ ሓቂ፣ እዞም ዓይነት ፍርሕታት ከምቲ ዝመስለና ዘይኮነ ኣዝዮም ዝተቐራረቡ እዮም። ንኽልቲኦም ዘጣምር ሓደ ሓቂ ኣሎ፣ ንሱ ኸኣ ሳዕቤን ናይ ተግባራትካ ክትስከም ዘይምድላይ እዩ። ፍርሒ ውድቀት ብዘይ ምዕዋትካ ጭንቀት ክፈጥር እንከሎ፣ ፍርሒ ዓወት ድማ ምስ ተዓወትካ ክመጽእ ንዝኽእል ነገራት ክትብድህ ካብ ዘይምድላይ ወይ ኣይክእሎን እየ ካብ ዝብል ሓሳብ ይብገስ። ኣብ ክልቲኡ ነቲ ዝስዕብ ውጽኢት ክትቅበል ናይ ዘይምድላይ ተርእዮ ይኽሰት። ተመሳሳልነት ናይዞም ክልተ ዓይነት ፍርሒ ልዑል ስለ ዝኾነ፣ እቲ ኣብ ፍርሒ ውድቀት ሓጋዚ ዝኾነ ሜላታት ኣብ ፍርሒ ዓወት እውን የገልግል እዩ። ንኹሎም ዓይነታትን ሽግራትን ንምፍትሖም ክውሰድ ዘለዎ ቀዳማይ ስጉምቲ ነቲ ኣጋጢሙ ዘሎ ክስተት ብትብዓት ምግጣም እዩ። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሕጂ ዘዳለናዮ ትሕዝቶ ኣብዚ ክንዛዝም ኢና። ላይክ፣ ኮመንት፣ ሳብስክራይብ ኣይትረስዑ። ክሳብ ብዝተፈለየ ካልእ ትሕዝቶ እንራኸብ፣ ኣኣብ ዘለኹሞ ሰላምን ጥዕናን።